ሬድዮ ኤረና፣ ናጻ ድምጺ ኤርትራውያን። ሰላም ክቡራት ሰማዕቲ፣ ሎሚ ሰሉስ 12 ታሕሳስ 2023 እዩ። ምክትታልኩም እናዓደምና ዕለታዊ ዜና ከነቐድም ኢና። ኣርእስታት እንሆ። ኣብ ኣዲስ ኣበባ ግፋ ኤርትራውያን ንሳልሳይ ሰሙኑ ቀጺሉ። ሱዳንን ሕቡራት ኢማራት ዓረብን ዲፕሎማሰኛታት ሓድሕደን ሰጒገን። መበል 75 ዓመት ምእዋጅ ኣድማሳዊ ሰብኣዊ መሰላት ተዘኪሩ። ሬድዮ ኤረና፣ ናጻ ድምጺ ኤርትራውያን። ዜና ብዝርዝር። ሓይልታት ጸጥታ ኢትዮጵያ ኣብ ልዕሊ ኤርትራውያን ዝጀመርዎ ግፋ ንሳልሳይ ሰሙን ከም ዝቐጸለ ምንጭታት ራድዮ ኤረና ሓቢሮም። እቲ ዝካየድ ዘሎ ግፋ ዝጽዕቐሉን ዝፈኽሰሉን መዓልታት ኣሎ ዝበሉ እቶም ምንጭታት፣ ብፍላይ ዝሓለፈ ዓርብን ቀዳምን ካብ ካልእ እዋን ዝበኣሰ ምንባሩ ኣስሚሮምሉ። ሓይልታት ጸጥታ ኢትዮጵያ ንዝሓዝዎም ኤርትራውያን ብሸጓጉጥን ጠበናጁን እናሃደዱ ክወስድዎም ዝረኣዩ እውን ንራድዮ ኤረና ናይ ዓይኒ ምስክርነቶም ኣካፊሎም። ኣብቲ ዝካየድ ዘሎ ግፋ ሕጋዊ ናይ ስደተኛታት መንበሪ ፈቓድ ዘለዎም ኤርትራውያን ከይተረፉ ጉዳይኩም ክሳብ ዝጻረ ተባሂሉ ተኣሲሮም ከም ዘለዉ እቶም ምንጭታት ኣረጋጊጾም። ካብቶም ተገፊፎም ተኣሲሮም ዘለዉ ኤርትራውያን ናብ ሳልሰይቲ ሃገር ንምስጋር መስርሕ ወረቓቕቶም ወዲኦም ናይ ነፋሪት ጉዕዞ ክጽበዩ ዝጸንሑ እውን ይርከብዎም። ዕላማ እቲ ንኤርትራውያን ስደተኛታት ጥራይ ኣተኲሩ ዝካየድ ዘሎ ግፋ ኣይተነጸረን። ይኹን እምበር፣ ብዘይሕጋዊ መንገዲ ናብታ ሃገር ዝኣተዉን ኣብ ዘይሕጋዊ ንጥፈታት ዝተዋፈሩን ኤርትራውያን ንምህዳን ዝብል ዘይተረጋገጸ ወረ ከም ዘሎ ካብ ኣዲስ ኣበባ ዝተወከስናዮም ካልኦት ወገናት ኣሚቶም። ኣብ ኢትዮጵያ ሰፊሕ ከባቢታት ክልል ኣምሓራ ኣብ መንጎ መንግስትን ዕጡቓት ሚሊሽያ ፋኖን ዝቕጽል ዘሎ ግጭት፣ ኣብ ኣዲስ ኣበባ ኣንጻር ቀዳማይ ሚኒስተር ኣብይ ኣሕመድ ዝቐንዐ ናይ ተቓውሞ ሰልፍታት ከየለዓዕል ተሰጊኡ ምህላዉ እዩ ዝጥቀስ። ኣብ ኢትዮጵያ ዘሎ ጸጥታዊ ኩነታት ካብ ግዜ ናብ ግዜ ኣሰካፊ እናኾነ ይመጽእ ስለ ዘሎ፣ ኣብ ኢትዮጵያ ዑቕባ ሓቲቶም ክነብሩ ዝጸንሑ ይኹኑ፣ ናብታ ሃገር ዝሰገሩ ሓደሽቲ ኤርትራውያን ስደተኛታት ብመንገዲ ኬንያ ናብ ዩጋንዳ ይሰግሩን ንምስጋር ይፍትኑን ከም ዘለዉ እዩ ዝግለጽ። ሱዳን ኣብ ካርቱም ዝመደበሮም 15 ኣባላት ኤምባሲ ሕቡራት ኢማራት ዓረብ ኣብ 48 ሰዓታት ካብታ ሃገር ክወጹ ኣዚዛ። ኣገልግሎት ዜና እታ ሃገር ብ10 ታሕሳስ ኣብ ዘቕረቦ ዜና፣ ሚኒስትሪ ጉዳያት ወጻኢ ንፈጻሚት ጉዳያት ኤምባሲ ሕቡራት ኢማራት ዓረብ ኣብ ሱዳን ናብ ቤት ጽሕፈቱ ብምጽዋዕ ነቲ ትእዛዝ ከም ዝሃባ ኣረጋጊጹ። ሱዳን ንዲፕሎማሰኛታት ሕቡራት ኢማራት ዓረብ ካብ ሃገራ ክወጹ ዝኣዘዘትሉ ምኽንያት ኣይገለጸትን። እንተኾነ፣ እታ ዓረባዊት ሃገር ኣብ ሱዳን ኣብ ዝካየድ ዘሎ ኲናት ክልተ ወተሃደራውያን ሓይልታት ምስቲ ብጀነራል ሓምዳን ዳጋሎ ዝምራሕ ፈጣን ሓይልታት ከም ዝወገነት ብወገን ሰራዊት መንግስቲ ወቐሳ ክቕርብ ጸኒሑ እዩ። ንወቐሳ ሰራዊት መንግስቲ ሱዳን ዝነጸገት ሕቡራት ኢማራት ዓረብ ብወገና፣ ቅድሚ እዚ ናይ ሱዳን ትእዛዝ ሓደ መዓልቲ ቀዲማ ንሰለስተ ዲፕሎማሰኛታት ሱዳን ኣብ 48 ሰዓታት ካብ ሃገራ ከም ዝወጹ ገይራ እያ። ሱዳንን ሕቡራት ኢማራት ዓረብን ዲፕሎማሰኛታት ክሳብ ምስጓግ ኣብጺሕወን ዘሎ ወጥሪ ወግዓዊ መግለጺታት ኣይሃባሉን። ይኹን እምበር፣ ኣብ ዞባ ቀርኒ ኣፍሪቃ ብፊናንሳዊ ሓገዝ ዝተጎልበበ ምትእትታው ሕቡራት ኢማራት ዓረብ ኣብ ሱዳንን ካልኦት ሃገራትን ግጭታት ከጓሃር ከም ዝኽእል ብዝተፈላለዩ ተንተንቲ ክቐርብ ጸኒሑ እዩ። 10 ታሕሳስ ኣድማሳዊ ሰብኣዊ መሰላት ዝተኣወጀሉ መበል 75 ዓመት ተዘኪሩ። ሕቡራት ሃገራት ኣብ 10 ታሕሳስ 1948 ኣብ ፓሪስ ኣብ ዝተጋብኣሉ ዋዕላ ኣብ ዘጽደቖ ኣዋጅ ኣድማሳዊ ሰብኣዊ መሰላት፣ ዓሌት፣ ጾታ፣ ሕብሪ ቆርበት ከምኡ ድማ ኣብ ፖለቲካን ካልእን ዝህሉ ውልቃዊ ኣተሓሳስባን ርእይቶን ብዘየገድስ ደቂ ሰብ ማዕረ መሰል ክህልዎም ዝጽውዕ እዩ። እዚ ኣዋጅ እዚ ብመልክዕ ሰነድ ተዳልዩ ናብ ልዕሊ 500 ቋንቋታት ዓለም ተተርጒሙ ኣብ ምዕባይ ኣፍልጦን ንቕሓትን ሰብኣዊ መሰላት ብተደጋጋሚ ይዝረበሉ እዩ። እንተኾነ ኣብዛ ዓለምና መሰል ደቂ ሰብ ብማዕረ ከም ዘይክበርን ኣብ ሓያሎ ሃገራት ድማ ብዝበኣሰ ከም ዝገሃስን እዩ ዝግለጽ። ኤርትራ ሓንቲ ካብተን ሰብኣዊ መሰላት ብምግሃስ ዝኽሰሳ ቀዳሞት ሃገራት ዓለም እያ። ኣብ ኤርትራ ብሰንኪ እምነቶም፣ ዘለዎም ፖለቲካዊ ኣረኣእያ፣ ናጽነት ሓሳብካ ምግላጽን ካልእን መሰሎም ተገፊፉ ብዘይሕጋዊ መስርሕ ንሓያሎ ዓመታት ኣብ ማእሰርቲ ዝርከቡ ዜጋታት ከም ዘለዉ ይፍለጥ። በንጻር እዚ ኣብ ኤርትራ ብሕቡራት ሃገራት ዝተወደበ ዓመታዊ ዝኽሪ ምእዋጅ ኣድማሳዊ ሰብኣዊ መሰላት ይካየድ እዩ። ናይ ሎሚ ዓመት ቴማ ዝኽሪ ምእዋጅ ኣድማሳዊ ሰብኣዊ መሰላት ሓርነት፣ ማዕርነትን ፍትሒ ንኹሉን ኣብ ትሕቲ ዝብል ጭርሖ እዩ ዝካየድ ዘሎ። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።